Hej och välkomna till dagens lektion. Det här är Hager. Idag ska vi lära oss om hur vi skriver ett informellt brev. Vi ska även titta på vad ett informellt brev är och hur det skrivs. ሰላማት፣ ከመይ ቀኒኹም? ምሳኹም ዘለኹ ሃገር እየ። ሎማዓንቲ ድማ ብዛዕባ ኢንፎርመልት ብሬቭ ዝበሃል ኢና ክንርኢ። ከመይ ጌርካ ትፅሓፍ፣ እንታይ ማለት ድማ እዩ ኢንፎርመልት ብሬቭ፣ ዝያዳ ሓበሬታ ሒዘ መፅእ ኣለኹ ወይ ድማ ዝያዳ ትምህርቲ ሒዘ መፅእ ኣለኹ። Det här kan vara bra för de som läser på SFI C och D. እዚ ድማ ነቶም ኣብ SFI C ን ኣብ SFI D ን ዘለኹም ጠቓሚ ክኸውን ይኽእል እዩ ዝብል እምነት ኣለኒ። ስለዚ ናብኡ ክወስደኩም፣ ፅቡቕ ምክትታል። Vad är ett informellt brev? Ett informellt brev är ett brev som skickas till en vän, släkting eller kanske familjemedlem. እዚ ኢንፎርመልት ብሬቭ ዝበሃል ንየዕሩኽትኻ ወይ ንኣዝማድካ ወይ ድማ ንኣባላት ስድራ ቤትካ ዝስደድ ደብዳቤ ክኸውን ይኽእል እዩ። Det kan vara till din mamma, syster eller kusin. ወይ ንኣዴኻ፣ ሓፍትኻ፣ ከምኡ እውን ንናትካ ኣዝማድ፣ ደቂ ሓወቦታትካ ክኾኑ ይኽእሉ፣ ደቂ ሓትነታትካ ክኾኑ ይኽእሉ፣ ዝስደድ ደብዳቤ እዩ ማለት እዩ። ስለዚ እዚ ኢንፎርመልት ብሬቭ ዝበሃል ብሕፅር ዝበለ ኣገላልፃ ንመቕርብካን ንዓኻን ንቐረብትኻን ዝስደድ ደብዳቤ ማለት እዩ። Vad måste jag komma ihåg? እንታይ እቲ ክርስዖ ዘይብለይ ነገር ወይ ድማ ክሓስቦ ዝግባኣኒ ነገር ደብዳቤ ክፅሕፍ እንከለኹ ወይ ድማ ኢንፎርመልት ብሬቭ ክፅሕፍ እንከለኹ? Datum i högra hörnet፣ ዕለት ብየማናይ ኩርናዕ። Hälsningsfras፣ ሰላምታ መቐድም። Inledning፣ መእተዊ። Innehåll eller information፣ ሓበሬታ ወይ እቲ ዛዕባ ናይቲ ኣርእስትኻ። Avslutningsfras፣ ኣወዳድኣ። Avslutning ወይ ድማ hälsning ድማ ኣብ መወዳእታ እውን ልክዕ ከምቲ ሰላም ኢልካ ዝጀመርካ ኣወዳድኣኻ እውን ሰላም ወይ ቻው ኢልካ ክትውድእ ትኽእል ኢኻ። ከመይ ማለትና ኢና በብሓደ ክንሪኦ ኢና። Här ska vi lära oss hur vi skriver ett informellt brev. Och jag ska försöka sortera de viktiga saker som vi behöver tänka på när vi skriver ett informellt brev. ኣብዚ ሕጂ ሓንቲ ኢንፎርመልት ብሬቭ ክትፅሕፍ ኢና። እቶም ኣቐዲምና ዝበልናዮም ድማ እናፈላለና ክንሪኦም ኢና ማለት እዩ። Först av allt så är det viktigt att vi ser till att vi har ort och datum. ቅድም ቅድም ደብዳቤ ክትፅሕፍ ከለኻ ወይ ኢንፎርመልት ብሬቭ ክትፅሕፍ ከለኻ ደብዳቤ ብየማናይ ወገን ፅሒፍካ ከም ዘለኻ ርኣዩ። ንኣብነት Luleå 2021 02 17፣ 17 februari 2021፣ ዕለት 17 ፌብርዋሪ 2021 ትፅሕፍ ኣለኹ እታ ደብዳቤ ማለት እዩ። ኣበይ ኮይነ? ኣብ ሉልዮ። ኡርት፣ እቲ ዓዲ ዘለኻዮ ደብዳቤ ክትፅሕፎ ከለኻ፣ ብድሕሪኡ ድማ ዕለት ማለት እዩ። ኣብ ሽወደን ኩሉ ግዜ ዓመተ ምህረት ቅድም እቲ ልሙድ ዝኾነ ኣፀሓሕፋ። ኣብ ዓድና ኣብ ሃገርና መብዛሕትኡ ግዜ ሰብ ብዕለት፣ ወርሒ፣ ዓመተ ምህረት እዩ ዝኸይድ። ኣብ ሽወደን ግን እቲ ልሙድ ዝኾነ ኣፀሓሕፋ ዕለት፣ ከምኡ ጥራሕ ኣይኮነን ግን ኣዝዩ ልሙድ ዝኾነ ማለት እየ፣ ዓመተ ምህረት፣ ወርሒ፣ ዕለት ማለት እዩ። ልክዕ ከምቲ ናትና personnummer ማለት እዩ። ብድሕሪኡ hälsningsfras፣ hälsningsfras ሰላምታ። Då ska man alltid börja sin hälsningsfras genom att säga hej, till exempel. ንኣብነት ሄይ ኢልካ ነቲ ናትካ hälsningsfras ክትጅምሮ ትኽእል ኢኻ። ሓንቲ ክንርስዓ ዘይብልና ግን utropstecken፣ እታ ብድሕሪ ዳንኤል ዘላ ናይ ስምዒት ምልክት ኩሉ ግዜ ብድሕሪ እቲ ስም ኢና ንጽሕፎ። ገሊኦም ሰባት ሄይ ጽሒፎም እታ utropstecken፣ እታ ምልክት utropstecken ናይ ስምዒት ምልክት ንኣእትዮም ብድሕሪኡ ሽም ይጽሕፍዎ። እዚ ጌጋ እዩ። እንታይ ደኣ ሄይ ሳሙኤል፣ ሄይ ዳንኤል፣ ሄይ ኣሕመድ ኢልካ ሽዑ እታ ምልክት utropstecken ተምጽኣ ማለት እዩ። Eftersom det är ett informellt brev som skrivs här så är det okej att man säger tja. ንኣብነት ኣብዚ informellt brev ስለ ዝጸሓፍ ዘሎ፣ ኣብዚ informellt brev ክትጽሕፍ እንከለኻ ንቀረብትኻን ፈተውትኻን ስለ ትጽሕፍ ዘለኻ ሄይ ኢልካ ክትጅምር ትኽእል ኢኻ። ወላ እውን ካልእ ከም tjenare ኢልካ ክትጅምር ትኽእል ኢኻ፣ ወይ tja። ብዙሕ ኣሎካ ማለት ሲ፣ ብዙሕ ፍኹስ ዝበለ ሕጊ ዘለካ ፈተውትኻ ስለ ዝኾኑ እቶም ዘንብብዎ ዘለዉ ማለት እዩ። ፍልልዩ ካብቲ formellt brev ወይ ድማ ካብቲ ናብ መንግስቲ ዝስደድ ደብዳቤታት ማለት እዩ። ብድሕሪኡ en bra inledning፣ መእተዊ። Jag hoppas att du och din familj mår bra. ሄይ ዳንኤል ምስ በልኩ ገለ ድማ ብዛዕባ ጥዕንኡን ብዛዕባ ጥዕና ስድርኡን ክሓቶ ክእል እየ። ተስፋ ገብር ንስኻን ስድራ ቤትካን ብጽቡቕ ክትህልዉ ኢለ ኣለኹ። ብድሕሪኡ ድማ kort om dig eller händelser, första stycket። ብድሕሪኡ ድማ ናብቲ ቀንዲ ጉዳይካ ትኣቱ ማለት እዩ። ሓደ ሰብ ደብዳቤ ዝጽሕፍ ብምኽንያት እዩ ዝጽሕፍ። እቲ ክትብሎ ደሊኻ ዘለኻ መልእኽቲ ወይ ድማ budskap ወይ ድማ meddelande ከተሕልፎ ደሊኻ ዘለኻ ብዛዕባ ጉዳይ ክኸውን ይኽእል፣ ሓደ ኣጋጣሚ ክኸውን ይኽእል፣ ሓበሬታ ክኸውን ይኽእል፣ ናብኡ ትኸይድ ማለት እዩ። ዕለት፣ hälsningsfras፣ inledning ምስ ተጠቀምካ ናብ ጉዳይካ ትኸይድ ማለት እዩ። ሓንቲ ኣብነት ኢና ንጽሕፍ ዘለና ሕጂ። Just nu bor jag i Luleå och jag har redan börjat sakna Stockholm. ኣብ ሰዓት እዚ ኣብ ሉልዮ እየ ዝቕመጥ ዘለኹ፣ ድሮ ድማ ንስቶክሆልም ክናፍቖ ጀሚረ ኣለኹ። Här är det jättekallt, men jag trivs ganska bra med det nya jobbet. ኣብዚ ብጣዕሚ ቁሪ እዩ፣ ሉልዮ ማለት እዩ ዝኸውን ዘሎ። ግን በዚ ሓድሽ ስርሐይ ዓጊበ ወይ ድማ ዓጊበ ኣለኹ ንብል ኣለና ማለት እዩ። ይብል ኣሎ እዚ ደብዳቤ ዝፅሕፍ ዘሎ። ኣብዚ ሕጂ ብዘይካቲ ዕለት፣ ሰላምታ፣ inledning ሓደ መልእኽቲ ኣሕሊፉ ኣሎ ዝፀሓፋይ ደብዳበ። እሱ ድማ ኣብ ሉልዮ ይቕመጥ ከም ዘሎ፣ ሕጂ ካብ ስቶክሆልም፣ ኣብ ስቶክሆልም ከም ዝነበረ፣ ስቶክሆልም ከም ዝናፈቖ፣ ቁሪ ምዃኑ ኣብ ሉልዮ ድማ፣ ኣብዚ ድማ ዕጉብ ከም ዘሎ፣ ኣብ ሉልዮ ድማ ዕጉብ ከም ዘሎ በቲ ሓድሽ ስርሑ ነጊርና ኣሎ። ስለዚ ሓንቲ händelse ወይ ድማ information ነጊርና ኣለና በታ ደብዳበ ማለት እዩ። ብዘይካቶም ቀንዲ ክንገብሮም ዝግባኣና ነገራት ኣብ ላዕሊ ዘርዘርናዮ ማለት እዩ። Just nu arbetar jag på Volvo i Luleå och jag har trevliga kollegor, eller kollegor. Jag jobbar från 8 till 17 och jag är ledig på lördagar och söndagar. ኣብ ሰዓት እዚ ኣብ ቮልቮ እየ ዝሰርሕ ዘለኹ ኣብ ሉልዮ። ኣዝዮም ጥዑማት ደስ ዝብሉ መሳርሕቲ ድማ ኣለዉኒ። Jag jobbar från 8 till 17 och jag är ledig på lördagar och söndagar. ደጊመ ኣለኹ እዚኣ። ካብ ሰዓት 8 ክሳብ ሰዓት 17 ድማ ይሰርሕ። ቀዳምን ሰንበትን ድማ ledig እየ ወይ ድማ ነፃ እየ፣ ዕረፍቲ እየ ማለት እዩ። När jag kommer till Stockholm ska jag ringa till dig. ስቶክሆልም ምስ መጻኹ ክድውለልካ እየ። Hur går det för dig då? Har du hittat något jobb? ከመይ ኣሎ ምስኻ ኸኒ? ስራሕ፣ ዝኾነ ስራሕ ረኺብካ ዶ? ሕጂ ኣብዚ ክንሪኦ ዘለና ነገር መቐጸልታ ናይታ ኣቐዲምና ክንሪኣ ዝጸናሕና እያ እዚኣ። ፈላልየን ስለ ዘለኹ ጥራይ ትፍልይ። ኣብዚ እውን ካልኣይ händelse ወይ ድማ andra stycket ዝበሃል ካልኣይቲ ሓሳብ ወይ ድማ ካልኣይቲ ሓበሬታ ሂበ ኣለኹ ኣብዛ ዝጸሓፍኩዋ ካልኣይቲ ማለት እዩ። መጀመርታ ነጊረ ነይረ ልሉይ ከም ዝኸድኩ፣ ከም ዝናፈቕኩ ስቶክሆልም። ሕጂ ድማ ስዕብ ኣቢለ ድማ ብዛዕባ ካልእ ሓበሬታ እውን ክህብ ይኽእል እየ። ሓንቲ ክትከውን ትኽእል እያ እታ ሓበሬታኻ፣ ክልተ ክትከውን ትኽእል እያ፣ ሰለስተ ክትከውን ትኽእል እያ። ግን ብከምዚ ኣገባብ ትገብሮ ማለት እዩ። ወይ ድማ ኣብ ከምዚ ዓይነት ቦታ ተእትዎ ትሰፍዖ ማለት እዩ። እዚኣ ድማ händelse andra stycket ኢልና ኣለና፣ ካልኣይቲ ማለት እዩ። ካልኣይቲ ሓበሬታ ሂብናዮ፣ andra stycket ማለት እዩ ክንብሎ ንኽእል ኣብቲ ቃል ባዕሉ። ሳልሰይቲ ድማ ሕቶ እውን ክትሓትት እውን ትኽእል ኢኻ ማለት እዩ። Ställer en fråga, du kan ställa en fråga፣ ሕቶ እውን ክትሓትት ትኽእል ኢኻ። Hur går det för dig då? Har du hittat något jobb? ከመይ ኣሎ፣ ስራሕ ረኺብካ ዶ እስኻ ኢልካ እውን ሕቶ እውን ከተቕርብ ትኽእል ኢኻ። Om två dagar tar jag semester och jag ska resa till Göteborg. ድሕሪ ክልተ መዓልቲ ሰሚስተር ዕረፍቲ ክወስድ እየ፣ ንዮተቦርግ ድማ ክገይሽ። ኣብዚ ሕጂ händelse ኣላ። እዚ እውን ኣጋጣሚ፣ ሓደ ዘጋጠመ ነገር እየ ወይ ድማ ዘጋጥም ብሕጂ እየ ዝነግር ዘለኹ። እዚኣ እውን ብድሕሪኡ ከምፅኣ ክእል እየ ማለት እዩ። ስለዚ tredje stycket ትበሃል እዚኣ፣ ስለ ሳልሰይቲ ሓበሬታ ማለት እዩ። ወይ ድማ ሳልሰይቲ ዘጋጥም ነገር ትነግር ማለት እዩ። ብድሕሪኡ ድማ avslutningsfras፣ ልክዕ ከምቲ ክኣቱ ከለኹ ከመይ ኣለኻ፣ ከመይ ኣለዉ ስድራኻ ዝበልኩ፣ ኣብዚ እውን ክኣቱ ከለኹ ጠጥዑሙ፣ ha det så gott፣ ጠጥዑሙ፣ och vi ses snart፣ ኣብ ቀረባ ግዜ እውን ንራኸበና ኢለ ይፋነው ኣለኹ። ኣብ መወዳእታ ድማ hälsning፣ ልክዕ ከምቲ hej ኢለ ዝወዳእ ዝጀመርኩ፣ ሕጂ እውን ከምኡ ኢለ ክውድእ እየ። Kram från din vän ክብል እኽእል እየ። Kram ቃል ብቓሉ ምሕቋፍ ማለት እዩ፣ ግን ኣብ ሽወደን ከም መፋነዊ ወይ ድማ ቻው መበሃሊ ንጥቀመሉ ኢና። ስለዚ det ska vara okej att använda ordet kram som hälsning። ስለዚ kram ክንጥቀም ፀገም የብሉን ኣብ መወዳእታ። እዚ ግን ኣብ informellt brev ጥራይ ኢኻ kram ትብል፣ ኣብቲ ናብ ቤተሰብካን ንኣዕሩኽትኻን ኣሕዋትካን ትሰደሉ ደብዳበ ማለት እዩ። ኣብ መወዳእታ ሽምካ ማለት እዩ፣ ሃገር ናይቲ ፀሓፋይ ማለት እዩ። Avsändare፣ እሱ ናቱ ሽም ማለት እዩ። ሃገር ከምኡ ጌርካ ትዓፅዎ ማለት እዩ። Här har jag en bild som jag har hämtat från skolverket.se. Och det är en av de gamla nationella proven för SFI C. ኣብዚ ሓንቲ nationella prov ኣላትኒ፣ ኣብዚ ሃገራዊ ፈተና ናይ SFI C ካብ ስኩልቨርከት ዘምፃእኽዋ ድማ እያ። ሓንቲ nationella prov ወይ ድማ ሃገራዊ ፈተና ናይ C ከምዚ ክትመስል ትኽእል እያ፣ ናይ skriva ማለት እዩ። ነዚኣ ክንሪኣ ኢና ማለት እዩ። Skriv ett brev till en vän። ሓደ ደብዳበ ናብ ዓርክኻ ፅሓፍ። Skriv ett brev till en vän och berätta om en resa du har gjort. Du kan till exempel፣ ደብዳበ ክትፅሕፍ ኢኻ ናብ ዓርክኻ ማለት እዩ። Informellt brev ክኾን ኣሎ ማለት እዩ። ብዛዕባ ዝገሽካዮ፣ ናይ ሓደ መገሻ ዝገሽካዮ ክትነግር ኢኻ ማለት እዩ። ሕጂ ክትዋሳእ ኢኻ ንስኻ ማለት እዩ። ናይ ግድን ከም ዝገሽካ ኮንካ ኢኻ ክትፅሕፍ ደብዳበ ማለት እዩ። ብዛዕባ እንታይ ኢኻ ክትፅሕፍ ድማ እዞም ሰለስተ ነጥቢ ዘለዉ ብዛዕባኦም ኢኻ ክትፅሕፍ ወይ ድማ ብዛዕባኦም ክትፅሕፍ ትኽእል ኢኻ። Berätta om vart du reste፣ ናበይ ከም ዝገሽካ ኣብቲ ፅሑፍካ ክትነግር ኢኻ። Berätta om vad du gjorde፣ ኣብቲ ፅሕፈትካ እንታይ ከም ዝገበርካ ክትነግር ኢኻ፣ ኣብቲ መገሻኻ ዝነበርካሉ ማለት እዩ። Berätta om vad du tyckte var bra och vad du inte tyckte var bra med resan። እንታይ ጽቡቕን ሕማቕን ናይቲ መገሻ ዝነበሮ ድማ፣ እቲ ኣሉታውን ኣወንታውን ጎኒ ናይቲ መገሻ፣ ሕማቕ ዝነበሮ ሕማቕ፣ ጽቡቕ ዝነበሮ ጽቡቕ፣ ዝንዝን ጽቡቕ፣ ዝንዝን ሕማቕ ኢልካ ድማ ብጽሑፍካ ክትነግር ኢኻ ማለት ኣብቲ ደብዳቤ ናብቲ ናብ ዓርክኻ ትሰደሉ። Tänk på hur du börjar och slutar brevet። ከመይ ጌርካ ከም ትውድእ፣ ከመይ ጌርካ ከም ትጅምርን ከም ትውድእን ድማ ክትሓስበሉ ኣለካ። ሕጂ ካብቲ ኣቐዲምና ዝረኣናዮ ኣብነታት፣ ከም ንኣብነት ort och datum፣ ዕለትን ቦታን፣ hej ምባልን ኣብዚ ኣይነገረካን ኣሎ። እዚ ግን ግድን ባዕልኻ ክትገብሮ ዘለካ ነገር እዩ ንሱ ማለት እዩ። እቲ ኣብዚ hej በል ኣይበለካን፣ ወይ ድማ ክትውድእ ከለኻ kram ወይ ድማ med vänliga hälsningar ቻው በል ኣይበለካን። እሱ ግድን ክህሉ ዘለዎ ኩሉ ግዜ ምሳኻ እዩ ደብዳቤ ክትፅሕፍ ዘለካ፣ ክትፈልጦ ዘለካ ማለት እዩ። እቶም ኣብቲ ኣቐዲምና ዝረኣናዮም första, andra, tredje stycket ኢልና ሓበሬታ ዝበልናዮም ግን ኣብኡ ምልዋጣት ትገብር ማለት እዩ። እንታይ ደኣ ምስ መን ትሰማማዕ? ምስቲ ኣብዚ ዘሎ ኣርእስቲ ማለት እዩ። ምስዚ እዚኦም ሰለስተ ነጥቢ ሂብካ ዘሎ ብዛዕባ እንታይ ከም ትፅሕፍ ቅድም ዕለት ትፅሕፍ፣ ብድሕሪኡ ሄይ ትብል። እሶም ነቶም ደብዳቤታትካ ከብዝሕዎ እዮም ሽዑ። ፅቡቅ፣ ንስኻ እውን ሽዑ እናበዝሐ ክመፅእ ከሎ እቲ ፅሕፈትካ ሞር ክሳይ እናተሰማዓካ ክመፅእ እዩ። ሞር ርእሰ ተኣማንነት እናተሰማዓካ ክጅምር። እንድሕር ብምንታይ ጀሚርካ ብምንታይ ዘይትውድእ ትፈልጥ ኮንካ ግን እታ ወረቐትካ እንድሕር ጥርሓ ኮይና ንዓኻ እውን ቁሩብ መሊሱ የጨንቐካ ስለ ዝኽእል ኩሉ ግዜ በቶም ሰላምታን ብኻልእን ትጅምር ቅድሚ ናብ ጉዳይካ ትኣቱ። ግን ቀንዲ ግን እዞም ሰለስተ ኣብ ነጥቢ ዘለዉ ግን ብዛዕባኦም ግን ክትዛረብ ኣለካ፣ እቲ መምህር ክሕትተካ ተኾይኑ ማለት እዩ። ሓንቲ ኣብነት ክንርኢ ኢና። Okej, nu ska vi börja skriva ett brev till Samuel. ሕጂ eller ሳሚ። ሕጂ ሓንቲ ደብዳቤ ክንፅሕፍ ኢና ናብ ሳሚ። ምክንያቱም ሓንቲ ስራሕ ኣላትና። እዛ ክንሪኣ ዝፀናሕና እንታይ እያ? ብዛዕባ ሓንቲ ስራሕ ተዋሂብና ኣላ ማለት እዩ። ፈተና መፂኣትና ዘላ ማለት እዩ። ንዓ ኢና ንሰርሓ ሕጂ። Man ska alltid se till att man har skrivit datum. ኩሉ ግዜ ዕለት ፅሒፍና ከም ዘለና ክንርኢ ኣለና። Eskilstuna, 2021 02 17. ዕለት 17 ወርሒ 2 2021 ወይ 2021 ወርሒ 2 17። Hej Sami. ሰላም ሳሚ። Hur är det med dig? Jag hoppas att allt är bra med dig. ከመይ ኣለኻ? ጽቡቕ ክትህሉ ተስፋ ይገብር። Jag vill bara berätta för dig om min resa till Spanien. ሕጂ ክነግረካ ደልየ ዘለኹ ብዛዕባ ናይ መገሻ ናይ ስፓንያ እዩ። ናብ ስፓኛ ዝገሽክዎ እየ ክነግረካ ደልየ ኣለኹ። Jag reste till Spanien förra månaden. ዝሓለፈ ወርሒ ናብ ስፓኛ ከይደ ነይረ። Jag reste till Barcelona och jag tyckte om nästan allt som fanns i staden. ኣብ ባርሰሎና እየ ከይደ ነይረ። ኣብቲ ዓዲ ዝነበረ ድማ ዳርጋ ኩሉ ፈትየዮ። Först besökte jag Barcelonas fotbollsarena och jag tyckte jättemycket om den. ቅድም እቲ ናይ ባርሰሎና ሜዳ፣ ናይ መጻወቲ ኩዕሶ ሜዳ ናይ ጋንታ ባርሰሎና ንዑ በጺሐዮ። ብጣዕሚ ድማ ፈትየዮ። Jag besökte även många andra historiska platser i Barcelona. ካልኦት ታሪኻውያን ዝኾኑ ቦታታት እውን ኣብ ባርሰሎና በጺሐ። En sak som jag inte gillade var att det regnade ganska mycket under de första fyra dagarna. ሓደ ዘይፈተኽዎ ነገር እንተነይሩ ግን ማይ ብምህራሙ እዩ። ኣብቲ ቀዳሞት ኣርባዕተ መዓልቲ ዝጸናሕኩሉ እዋን ማለት እዩ። እተን ቀዳሞት ኣርባዕተ መዓልታት። Annars var allt perfekt. ዝተረፈ ኩሉ ብጣዕሚ ጽቡቕ ነይሩ፣ ወይ ድማ ሙሉእ ፐርፌክት ነይሩ። Du då? Vad har du gjort när jag var borta? ንስኻ ኸ እንታይ ጌርካ ኣነ ጌሻ ከለኹ ወይ ድማ ኣነ ዘየለኹ እንከለኹ? Vi ses snart. Kram, Hager. ሕጂ እዚኣ ደብዳቤ እንታይ እንታይ ሓዚላ ኣላ ክንርኢ ኢና። በብሕብሪ እናገበርና ድማ ክንፈላለየን ኢና። Först ort och datum። እተን ሕብርታት ክንርኢ ኢና። እዚ ብየማን ዘሎ እዚ ግርዋ ወይ ድማ ሲልቨር ናይ ዕለት ከም ኣለና ዶ ዕለት? የስ ኣለና። ስለዚ ቸክሊስታ ክህልወና ኣለዎ ማለት እዩ። ብድሕሪኡ ብጸሊም hälsningsfras och inledning፣ መእተውን ሰላምታን። ሰላምታን መእተውን ብጸሊም ጽሒፈ ኣለኹ። Hur är det med dig? Jag hoppas att allt är bra። በቶም ሕብርታት ንርኣዮም። ብድሕሪኡ händelse, det du vill berätta om፣ ኣገዳሲ ነጥቢ ማለት እዩ። ብዛዕባ እንታይ ክትጽሕፍ ደሊኻ ኣለኻ። እዚኣ ዝነውሐት ክትኮን ትኽእል እያ። ምክንያቱ ንሳ ጠቓሚት ማለት እዩ። ሙሉአን እዘን ብሰማያዊ ዘለዋ ድማ እቲ ክነግሮ ደልየ ኣለኹ ማለት እዩ። ብዛዕባ ናይ ባርሰሎና፣ ብዛዕባ ኣብ ናይ መገሻይ ዝበጻሕክዎ ነገራት ማለት እዩ። እቲ ናተይ ትዕዝብታት ከዓ ማለቶም ክነግር ነይሩኒ። እቲ ናይቲ መንገደይ ጽቡቕን ሕማቕን ነገርን ክነግር ስለ ዝነበረኒ ነጊረ ማለት እዩ። እቲ ሕማቕ ነገር ማይ ምህራሙ፣ እቲ ጽቡቕ ነገር ድማ እቲ ናይ ባርሰሎና ሜዳ ምፍታወይን ካልእን ማለት እዩ። ቀይሕ ከዓኒ avslutning፣ ኣወዳድኣ ማለት እዩ። ብሕቶ ክትውድእ ትኽእል ኢኻ፣ ንዑ ሓቲትካ ኣብኡ ከለኻ እውን ቻው ክትብል ትኽእል ኢኻ። እቲ ኣብ መወዳእታ ዘሎ ድማ ሊላ ዘሎ ድማ ሄልሲንግ። ሽምካን ሰላምታን ኢልካ ኣብ መወዳእታ ትዓጹ ማለት እዩ። ስለዚ ብኸምዚ ኣገባብ ነታ መጺኣትካ ዘላ ፈተና ነዛ ዝጸንሓትና ክትጽሕፋ ትኽእል ኢኻ ማለት እዩ። ሽዑ በብሓደ ትሪኦም እቶም ዝበለና ነገር ኣለዉ ዶ የለውን ንረኽቦም ማለት እዩ። Okej, jag ville bara säga tack att ni lyssnade på mig och jag hoppas att vi har lärt oss någonting. Och lycka till. ኦኬ እምበኣር ናይ ሎማዓንቲ ዝኾነ ተማሂርና ክንከውን ተስፋ እናገበርኩ፣ ኣብ ዝመጽእ ካልእ ትምህርቲ ክሳብ ንራኸብ ንኹላትኩም ሰሰናዩ ይምነየልኩም። ጽቡቅ ቅነ።